ራይሞ ሓፊስዎ እንዲ ተመስገን ያሬዳ። ወዲ ቴድሮስ ዝኸውን እዚ ቆልዓ። ቀዳማይ ኮይኑ ተዓዊቱ ዘሎ ድምፃዊ መን እዩ እስከ? ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ሓድሽ ቪድዮ ተመሊስና ኣላ። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ብሉፃት ደርፍታት ኢና ክንርኢ። ብሉፃት ደርፍታት ብመንገዲ ራይሞክ ብሉፃት ደርፍታት ኢለን ዝተሸለማ ኢና ክንርኢ። ራይሞክ ኩልኹም ትፈልጥዎ ኢኹም። ራይሞክ ዝበሃል ናይ ቀደም ናይ ሽልማት ዝነበረ እዩ፣ ወይ ከዓ ኣብ ፌስቲቫል ዝሽለሙሉ ዝነበሩ እዩ ራይሞክ ዝበሃል። ስለዚ ከምዚ ልክዕ ኣብዚ ሕጂ እዋን ሻሞት ዝበሃል ዘሎ ዓመት ዓመት ዝሽለሙሉ ልክዕ ከምኡ ማለት እዩ። ፍልልዩ ግን እንታይ እዩ? ሻሞት ኣብዚ ሕጂ እዋን መብዛሕትኡ ከማን ናይ ክሊፕ፣ ናይ ኣርትዖት ገለ ተባሂሉ ብዙሕ፣ ናይ ዳይሬክተር ገለ ተባሂሉ ብዙሕ ዓይነት ሽልማታት እዩ ዘለዎ። ስለዚ ሞር ከዓ ሰብ ኣብቲ ክሊፕ ስለ ዘሎ ኣብዚ ሕጂ እዋን ብፍላይ ክሊፕ ስለ ዝረአ ብዙሕ ሽልማት ናብ ክሊፕ እናኸደ ከይድ ኣሎ። ቅድሚ ሕጂ ዝነበረ ኣብ ራይሞክ ግን እታ ደርፊ እያ ትዕወት ነይራ። ብልፅቲ ደርፊ ተባሂላ ብግጥምን ዜማን ብልፅቲ ደርፊ ተባሂላ ሓንቲ ደርፊ ትዕወት ነይራ። ስለዚ ብሉፃት ደርፍታት ኢና ክንርኢ ማለት እዩ። ምናልባት ግን ዲቴይል ብዛዕባ ራይሞክ ትፈልጡ ሰባት እንድሕር ሃሊኹም፣ ራይሞክ ካብቲ ዝጀመረሉ ቀዳመይቲ ቀዳመይቲ ዝወፃ ደርፍታት ክሳብቲ ዘቋረፀሉ ማለት እዩ። ስለዚ ቀዳመይቲ ቀዳመይቲ ዝወፃ ደርፍታት ኣብ ኮመንት ተዝፅሕፉልና ደስ ምበለና ነይሩ። ስለዚ ጋይስ፣ ናይ ሎማዓንቲ ገለ ካብቲ ዕዉታት ናይ ራይሞክ ዝነበራ ደርፍታት ኢና ክንርኢ። ስለዚ ክሳብ ፋይናል መደብ ምሳይ ፅንሑ። Let's go። ናብ 10 ብሉፃት ደርፍታት 2007 2008። 2007 2008 ብሉፃት ዝነበራ ማለት እዩ። ሓሙሽተ ክንርኢ ኢና ግን፣ ቶፕ ፋይቭ ክንርኢ ኢና። ከይበዝሕ መታን ሓሙሽተ ብሉፃት ዝነበራ ናይ 2007 8 ክንርኢ ኢና። ክስለማ እየን። ሓምሸይቲ ዝወፀት ብመሓመድ ድሩፍ ዋህሪ። መሓመድ ድሩፍ ሓምሸይቲ። ራብዐይቲ ዝወፀት ኣሕመድ መሓመድ ዑስማን ወዲ ሼኽ ገቢላ ክምንታይ ትግረ 6000 ናቕፋ። ራብዒት ወዲ ሸኽ። ካልኣይቲ መበል ራብዐይቲ ዝወፀት ከዓ ብተስፋኣለም ኣረፋይነ ቆርጫጭ። ሳልሰይቲ ተስፋኣለም ኣረፋይነ ቆርጫጭ። ገለ ዓይነት ደርፊ እያ እዚኣ። ኣሚን ክዶ፣ ኣሚን ክዶ። ጽምብል ገይሮም ወረ ከሳውሩ፣ ንሳንቲም ፍቕሪ ኣብ ክልተ ክንጽሉ። ካልኣይ ግዜ። ካብታ ኣብ 2007 ወፂኣ ዝነበረት ኣልበም እየን ኩለን። ግድን ኮይኑ። 2007 8 ቆርጫጭ ሓፊስዎ ማለት እዩ። ካልኣይቲ ዝወፀት ብሃይለ ናቲ ኣካማ። ሃይለ ናቲ ካልኣይቲ። ኦኬ፣ ናይ ቆርጫጭ ክልቲኤን ሳልሰይቲ እየን ወፂአን ነይረን፣ ተደሪበን እየን ወፂአን ነይረን ማለት እዩ። ሃይለ ናቲ። ቀዳመይቲ ዝወፀት ቀዳመይቲ ዝወፀት ብተመስገን ያሬድን ተመስገን ያሬድን መን ኢሉ? ተመስገን ያሬድ። ኦኬ፣ ተመስገን ያሬድን ቴድሮስ ሓጎስን። ኦኬ፣ ናይ ቴድሮስ ሓጎስ ፋሚሊ እዮም ማለት እዩ፣ እቶም ምስኡ ዘለዉ። ክልተ ሽልማት ኣለዎ። ወዲ ቴድሮስ ዝኸውን እዚ ቆልዓ። ሕጂ ከዓኒ ናይ 3 ዓመት ብድርብ ኢና ክንርኢ፣ ናይ 2002፣ 2012፣ 2013፣ 2014፣ ናይ 3 ዓመት በጠቓላሊ ብሉጻት ዝነበራ ክልተ ደርፊ ክንርኢ ኢና፣ ቀዳመይትን ካልኣይትን። መበል ካልኣይ ደረጃ ሒዙ ተዓዊቱ ዘሎ ድምፃዊ ተመስገን ያሬድ፣ ልበይ ረኺበ፣ 7000 ናቕፋ። ተመስገን ያሬድ። ራይሞክ ሓፊስዎ እንዲ ተመስገን ያሬድ ዳ። ኣብዚ ዘመን መምዘኒ ሰብ ሃብቲ ምስ ኮነ መዐቀኒ፣ ወሰን ወሰን ምኻድ ጀሚረ፣ ኣግሊለ ካብ ሕምብርቲ ፍቕሪ እናፈለጥክዋ። ተመስገን ያሬድ ኣልበም ኣለዎ ዶ? ኣይ ቲንክ ኣልበም የብሉን መስለኒ ተመስገን ያሬድ፣ ግን በብሲንግል ገለ እንዳውፅአ ከዓ ገለ ዓይነት ደርፍታት። ነፍሰይ ምስ ፈቃር ልበይ ከለኹ፣ ተዳሒለ ኣድኒነ ርእሰይ፣ ተዳሒለ ኣግሊለ ነፍሰይ። ቀዳማይ ኮይኑ ተዓዊቱ ዘሎ ድምፃዊ መን እዩ እስከ? መን እዩ? እታ ፌልኩማ ክላሲካል? ቶማስ ኣልኣዛር ልክዕ ከምቶም ገድሊ 7500 ናቕፋ። ቶማስ ኣልኣዛር 7500 ናቕፋ፣ 500 እያ ትውስኽ። ቀዳማይን ካልኣይን ብ500 ይፈላለዩ። ተስፋ ነበሮ። ኪንዮ ተራ ምንባር ክዕንብብ ክፈሪ ሰብ ንታሪኹ እዩ። ናይ 3 ዓመት ኣጠቓልላ ማለት እዩ። ካብ 2012፣ 13፣ 14፣ ናይ ሰለስቲኡ እያ እዚኣ ሽልማት እዚኣ ተዋሂባ። ስለዚ ገለ ዓይነት ደርፊ ማለት እዩ። ኤኒዌይ ጋይስ፣ እስኪ ምናልባት ናይ ራይሞክስ ዝነበረ ሽልማት ቀዳመይቲ ዝወፃ ደርፍታት ካብቲ ራይሞክስ ዝጀመረሉ ክሳብቲ ራይሞክስ ዘቋረፀሉ ቀዳመይቲ ዝወፃ ደርፍታት እንድሕር ትፈልጥዎም ኮንኩም ኣብ ኮመንት ጸሓፉልና። ክንጽበየኩም ኢና። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ፒስ።